ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድን ቀዳማዊት እመቤት ዝናሽ ታያቸውን ዕላዊ ዑደት ስራሕ ንምግባር ናብ ቻይና ቤጂንግ ኣትዮም። ኢትዮጵያ ዘላቒ ስግግር ከተማነት ኣፍሪቃ ንምዕዋት ቆራጽ ምዃና ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ካብ ወጻኢ፣ ዩክሬን ብመጥቃዕቲ ሚሳኤል ሩስያ ወተሃደራት ዝርከብዎም 51 ሰባት ከም ዝሞትዋ ገሊጻ። ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ዕዙዝ ሰላምታና ተቐበሉ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ብዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒተይ እዩ። ድሕሪ ዝሓጻር መሰጋገሪት ክንራኸብ ኢና። ማዕድ ዜና ኢቲቪ ትግርኛ ብሓጸርቲ ዜናታት ይጅምር ኣሎ። ምክትታልኩም ኣይፈለየና ንብል። ፕሬዚደንት ሳህለወርቅ ዘውዴ ምስ ዋና ዳይሬክተር ዩኤን ሃቢታት ኣና ክላውድያ ሮስባች ዘትየን። ዘተአን ድማ ኣብ ጉዳይ ዕቤት ከተማታት፣ እቲ ትካል ምስ ኢትዮጵያ ዘለዎ ዝጸንሐ ርክብ ንምዕባይ ቀዋሚ ተወካሊ ኣብ ምምዳብ ትኹረት ዝገበረ ከም ዝኾነ ሓበሬታ ቤት ጽሕፈት ፕሬዚደንት ኣመላኺቱ ኣሎ። ቀዳማይ ሚኒስትር ኣብይ ኣሕመድን ቀዳማዊት እመቤት ዝናሽ ታያቸውን ዕላዊ ዑደት ስራሕ ንምግባር ናብ ቻይና ቤጂንግ ኣትዮም። እቶም ቀዳማይ ሚኒስትርን ጉጅለ ልኡኾምን ኣብ ጉባኤ ምትሕብባር ቻይና ኣፍሪቃ ከም ዝሳተፉ ሓበሬታ ቤት ጽሕፈት ቀዳማይ ሚኒስትር ኣመላኺቱ ኣሎ። ብተዛማዲ ዜና፣ ኣብ ጉዕዞ ዕቤት ኢትዮጵያ ኢንቨስትመንታት ቻይና ቁልፊ ግደ ተጻዊቶም እዮም ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ኣብ ዘመሓላለፍዎ ጽሑፍ፣ ፕሬዚደንት ቻይና ሺ ጂንፒንግ ንዝገበሩልና ድሙቕ ኣቀባብላን ንዘካየድናዮ ጠቓሚ ዘተን የመስግን ኢሎም። ኢትዮጵያ ንዘይተቋረጸ ኩለመዳይ ሓገዝ ቻይና ኣዝያ ትንእድ ክብሉ እውን ገሊጾም። ከም ሃገር ዝተፈላለዩ ማሕለኻታት ነተኣናግድ እምበር ኣብ ዓውድታት ሕርሻ፣ ማኑፋክቸሪንግ ኢንዱስትሪ፣ ኣብ ቱሪዝም፣ ቴሌኮሙኒኬሽንን ካልኦት ዓውድታትን ትርጉም ዘለዎም ስጉምታት ለውጢ ሰጒምና ኢና ኢሎም። ኣብዚ ጉዕዞ ዕቤት ኢንቨስትመንት ቻይና ቁልፊ ግደ ከም ዝተጻወተ እውን እቶም ቀዳማይ ሚኒስትር ኣገንዚቦም። ኣብ ዓውዲ ቱሪዝም ኢሉ እውን ኣብ ወረቐትን ፐልፕን ዘለዉ ተተሓሓዝቲ እታዎታት ኢንዱስትሪ ንምዕባይ ዓሚቕ ዓቕሚ ከም ዘሎ ዝሓበሩ እቶም ቀዳማይ ሚኒስትር፣ ኣብ መንጎ ክልቲኤን ሃገራት ዘሎ ምትሕብባር ብዝበለጸ ንምጥንኻር ጠመተ ሂብና ክንሰርሕ ኢና ኢሎም። ቁጠባ ኢትዮጵያ ኣብ ዝሓለፉ 6 ዓመታት ኣብ ውሽጢ ፈተና ኮይኑ እውን ካብ ሃገራት ኣፍሪቃ ቅልጡፍ ዕቤት ከም ዘመዝገበ ሚኒስትር ገንዘብ ኣይተ ኣሕመድ ሽዴ ገሊጾም። ልዑል ፎረም ቢዝነስ ኢትዮ ቻይና ኣብ ቤጂንግ ይሳለጥ ኣሎ። እቶም ሚኒስትር ኣብቲ ፎረም ኣብ ዘስምዕዎ መደረ፣ ኢትዮጵያ ቀጥታ ኢንቨስትመንት ወጻኢ ብምስሓብ ካብ ቀርኒ ኣፍሪቃ ቀዳመይቲ ከም ዝኾነት ኣብሪሆም። ዘለዋ ካፒታል ዕዳጋ፣ መመሓየሽታት ቁጠባን ካልኦት ኩነታትን ንኢንቨስትመንት ምችውቲ ከም ዝገብራ ብምግላጽ፣ ልምዓት ሕርሻ፣ ቱሪዝም፣ ምፍራይን ካልኦት ዓውድታትን ዘዋጽኡ ከም ዝኾኑ ተዛሪቦም። ብተዛማዲ ዜና፣ ኢትዮጵያ ዝገበረቶም ምምሕያሻት ቁጠባ ንመልማዕቲ ሓደሽቲ ዕድላት ከም ዝኸፈቱ ሚኒስትር ጉዳያት ወጻኢ ኣምባሳደር ታዬ ኣጽቀስላሴ ኣገንዚቦም። እቶም ሚኒስትር ኣብ ቤጂንግ እናተኻየደ ኣብ ዝርከብ ልዑል ፎረም ቢዝነስ ኢትዮ ቻይና ኣብ ዝገበርዎ መደረ፣ ቻይና ትስዕቦ መምርሒ ሓበራዊ ተረባሕነት ኢትዮጵያ ከም እትንእድ ገሊጾም። ስትራቴጂካዊ ምሕዝነት ክልቲኤን ሃገራት ብዝበለጸ ንምጥንኻር ኢትዮጵያ ከም እትሰርሕ ብምርግጋጽ፣ ትርከበሉ ቁልፊ ጂኦፖለቲካዊ ቦታ ምስ ሃብቲ መዓድንን ዘለዋ ዓቕሚ ሃብቲ ሰብን ተደሚሩ ተደላይነታ ክብ ከም ዘብሎ ኣብሪሆም። ቀዳማይ ሚኒስትር ኣብይ ኣሕመድ ምስ ፕሬዝደንት ሉዓላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ተዛትዮም። ጎድና ጎኒ ጉባኤ ምትሕብባር ቻይና ኣፍሪቃ ኣብ ዝተገብረ ዘተ፣ እቶም መራሕቲ ኣብ ዝሓለፈ ወርሒ ሓምለ ካብ ዝገበርዎ ልዝብ ዝቐጸለ ከም ዝኾነ እቶም ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ጽሒፎም። ኣብ ዘተኦም ሰፊሕ ትሕዝቶ ኣብ ዘለዎም ክልቲኣውን ዞባውን ጉዳያት ጠሚቶም ከም ዝተመያየጡ ገሊጾም። ዘላቒ ልምዓት ከተማታትን ትራንስፎርሜሽንን ኣፍሪቃ 2063 ብዝብል መሪሕ ሓሳብ ቀዳማይ ፎረም ከተማታት ኣፍሪቃ ብዝኽሪ ዓወት ዓድዋ ምስላጥ ጀሚሩ። ኣብቲ ፎረም ምክትል ቀዳማይ ሚኒስትር ኣይተ ተመስገን ጥሩነህ፣ ከንቲባ ከተማ ኣዲስ ኣበባ ኣዳነች ኣቤቤ፣ ተወከልቲ ልዕሊ 47 ሃገራት ኣፍሪቃ፣ ከንቲባታት ከተማታት ኣፍሪቃ፣ ኣቦታት ሃይማኖት፣ ዓበይቲ ዓዲ፣ ምሁራን፣ ተመራመርትን ካልኦት መዳርግቲ ኣካላትን እናተሳተፉ ይርከቡ። ከተማታት ኢትዮጵያ ኣብቲ ፎረም ተመክሮኦን ንመዘንአን ከተማታት ኣፍሪቃ ብምክፋል ልውውጥ ልምዲ ከም ዝገብራ ተሓቢሩ። ዕዱማት እቲ ፎረም ኣብ ከተማ ኣዲስ ኣበባ ዝተሃነጹ ሜጋ ፕሮጀክታትን መስሕብ ቱሪዝምን ዑደት ከም ዝገብሩ እውን ተሓቢሩ ኣሎ። ኢትዮጵያ ዘላቒ ስግግር ከተማነት ኣፍሪቃ ንምዕዋት ቆራጽ ከም ዝኾነት ምክትል ቀዳማይ ሚኒስትር ኣይተ ተመስገን ጥሩነህ ገሊጾም። ኣብ ፎረም ከተማታት ኣፍሪቃ መኽፈቲ መደረ ዘስምዑ እቶም ምክትል ቀዳማይ ሚኒስትር፣ ኢትዮጵያ ሓሳባት ፓን ኣፍሪቃ ጋህዲ ንምግባር ንነዊሕ ዘበናት ተግባራዊ ተበግሶ ከም ዘርኣየት ኣብሪሆም። ኢትዮጵያ ከተማነት ኣፍሪቃ ጽባሕ ዝሐሻ ኣብ ምግባር ዝዝቲ ጉባኤ ብምትእንጋዳ ክብሪ ከም ዝስምዓ ብምሕባር፣ ፎረም ከተማታት ኣፍሪቃ ልምዓት ኣህጉርና ንቕድሚት ንኽስጉም ሓበራዊ ውፉይነት እነርእየሉ ኢሎም። ኣብ ዛዕባ 2063 ከተማነት እንብህጋ ኣፍሪቃ ንምፍጣርን ንምዕዋትን ንጸገማት ኣህጉራዊ መፍትሒ ንምሃብን ከም ዝሕግዝ እውን እቶም ምክትል ቀዳማይ ሚኒስትር ኣብሪሆም። ኢትዮጵያ ከተማታት ንነበርትን ምቹዋት ኣብ ምግባር ኣብነት ዝኸውን ስራሕ ትሰርሕ ኣላ ክብላ ሚኒስትር ከተማን መሰረተ ልምዓትን ወይዘሮ ጫልቱ ሳኒ ገሊጸን። ቀዳማይ ፎረም ከተማታት ኣፍሪቃ ብኣሰናዳእነት ኢትዮጵያ ኣብ ኣዲስ ኣበባ ይሳለጥ ኣሎ። ወይዘሮ ጫልቱ ሳኒ ኣብቲ መድረኽ ኣብ ዘስምዐኦ መደረ፣ ኢትዮጵያ ፎረም ከተማታት ንኽተተኣናግድ ካብ ዝተመረጸት ግዘ ጀሚሩ ኣድላይ ምድላው እናገበረት ምጽንሓ ኣብሪሀን። እቲ ፎረም ኣብ ኣፍሪቃ ምስ ምስፍሕፋሕ ከተማታት ተተሓሒዞም እናጋጠሙ ዝርከቡ ጸገማት ብምትሕብባርን ብምውዳድን ንምፍታሕ እጃምና ነበርክተሉ ኢለን። ኣጀንዳ 2063 ኣፍሪቃ ጋህዲ ንምግባር ዘላቒ ልምዓት ከተማታት ምርግጋጽ፣ ከምኡ እውን ምምጥጣን ከተማነት ብዕቱብ ምስራሕ ከም ዝግባእ እውን ኣገንዚበን። ኣብ ኣፍሪካ እናወሰኸ ዝርከብ ቁጽሪ ህዝብን ጽዕንቶ ንብረት ኣየርን ምላሽ ክህብ ዝኽእል ዘላቒ ልምዓት ከተማታት ከም ዘድሊ ምግላጸን እውን ተሓቢሩ ኣሎ። ብመንጽር እዚ ከተማታት ኢትዮጵያ ጽሩያትን ንነበርተን ምቹዋትን ኣብ ምግባር ኣብነት ዝኾኑ ስራሕቲ እናተወገነ ከም ዝኾነ እውን እተን ሚኒስትር ተዛሪበን። ኣዲስ ኣበባ ብብርኪ ዓለም ተነሓናሒት ኣብ ዝገብራ ኩነታት ብቕልጡፍ እናዓበየት ከም እትርከብ ከንቲባ እታ ከተማ ኣዳነች ኣቤቤ ገሊጸን። ቀዳማይ ፎረም ከተማታት ኣፍሪቃ ኣብ ዝኽሪ ዓወት ዓድዋ ኣዳራሽ ፓን ኣፍሪቃን ይሳለጥ ኣሎ። ኣብቲ መጀመሪ ስነ ስርዓት መደረ ዘስምዓ ከንቲባ ኣዳነች ኣበቤ፣ ካብ መላእ ኣፍሪቃን ካልኦት ሃገራትን ንዝተውጻጽኡ ኣጋይሽ መልእኽቲ እንኳዕ ደሓን መጻኹም ኣመሓላሊፈን። ኢትዮጵያ ዓሌት ወዲ ሰብ ዝተረኸበላ ጥራሕ ዘይኮነትስ፣ ምንቅስቓስ ፓን ኣፍሪቃን ዝተወለደላ ቀንዲል ናጽነት ኣፍሪቃ እያ ዝበላ እተን ከንቲባ፣ ሕዚ ዝተኣከብናሉ ኣዳራሽ እውን ናይዚ ውጽኢት መዘከርታ ንክኸውን ኣብ ዝተሰመየ ኣዳራሽ እዩ ኢለን። ኣዲስ ኣበባ ከም ሽማ ውቅብቲ ዕምበባ ንምግባር ብቐረባ መሪሕነት ቀዳማይ ሚኒስትር ኣብይ ኣሕመድ ብዝተዋደደ ርብርብ ምላእ ኣመራርሓ እታ ከተማን ውፅኢታዊ ስራሕቲ ከም ዝተሰርሑ እውን ኣብሪሀን። ኣብ ዝሓለፉ ዓመታት ሰብ ተኮር ኣንፈታት ብምስዓብ ህይወት ዜጋታት ብጭቡጥ ዝልውጡ ስራሕቲ ምውጋን ከም ዝተኸተለ ገሊፀን። ካብ ስሩዕ ስራሕቲ ብተወሳኺ ኣብ ቀረባ እዋን ዝተጀመሩ ስራሕቲ ልምዓት ኮሪደር ዘደንቕ ውፅኢት እናምፅኡ ከም ዝርከቡ ምሕባረን ሓበሬታ ቤት ፅሕፈት ከንቲባ እታ ከተማ ኣመላኺቱ ኣሎ። ካብ ቴሌቪዥን ኢትዮጵያ ብቀጥታ ፈነዋ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ እትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኢትዮጵያ ዘላቒ ስግግር ከተማነት ኣፍሪቃ ንምዕዋት ቆራጽ ምዃና ምክትል ቀዳማይ ሚኒስትር ኣይተ ተመስገን ጥሩነህ ገሊጾም። ኣብ ኢትዮጵያ ፈላማይ ጉባኤ ከተማታት ኣፍሪቃ ኣብ ኣዲስ ኣበባ ምስላጥ ጀሚሩ ኣሎ። ንጸብጻብ ሃምራዊት ብርሃኑ፣ ደሃብ ያሲን። ኢትዮጵያ ንፈለማ እዋን ዘሰናደአቶ ፎረም ከተማታት ኣፍሪካ ኣብ ከተማ ኣዲስ ኣበባ መዘከር ዓወት ዓድዋ ምስላጥ ጀሚሩ። ዘላቒ ልምዓት ከተማታት ንትራንስፎርሜሽን ኣፍሪካ ኣጀንዳ 2063 ዝብል መሪሕ ቃል ዘለዎ እዚ ፎረም፣ ከተማታት ኣፍሪካ ንምዝማን ንነበርቲ ምዕሩይ ማእኸል ለውጥን ምዕባለን ንምግባር ተሊሙ ዝተሰናደአ መድረኽ እዩ። ኣብቲ መድረኽ ምክትል ቀዳማይ ሚኒስትር ፌዴሪኢ ተመስገን ጥሩነህ ሓዊሱ ልዕሊ 47 መራሕቲ ሃገራት ኣፍሪካ ተወከልትን ኣጋይሽን ተረኺቦም እዮም። ኣብቲ ፎረም መኽፈቲ መደረ ዘስምዓ ከንቲባ ከተማ ኣዲስ ኣበባ ኣዳነች ኣበቤ፣ እታ ከተማ ንነበርታን ንማሕበረሰብ ዓለምን ምዕርይትን ምዕብልትን ንክትከውን ኣብ እታ ከተማ ዝህነፁ መሰረተ ልምዓታት መርኣያ እዮም ኢለን። The future of African city is bright. መጻኢት ኣፍሪካ ብርህቲ ከም እትኸውን ኣይጠራጠርን። ምኽንያቱ ኣብዛ ኣህጉር ንምምዕባል ዘኽእል ዓሚቕ ሃፍቲ ኣሎ። ኣብ ኣፍሪካ ዝግበር ትራንስፎርሜሽን ዕቤት እታ ኣህጉርን ተረባሕነትን ንምርግጋጽ ዝበለጸ ዝሕግዝ እዩ። ኣብዚ ከይዲ እውን እጃም መራሕቲ ዘይትካእ እዩ። ከተማታት ናብራ ምዕሩያት፣ ሓምለዋይን ሰላማውን ምግባር ቀዳምነት ንህቦ እዩ። ከተማና ኣዲስ ኣበባ ነዚ ተግባር ካብ ትጅምር ጸኒሓ እያ። ካብ ዝተሰርሑ ስራሕትታት እውን ምገባ ተምሃሮ፣ መደብ ቀዳማዊ ልጅነት፣ ህንጸት ማእኸላት ተሃድሶ፣ ምፍጣር ዕድል ስራሕ መናእሰይ ዝፅርሑ እዮም። ኣዲስ ኣበባ ብቕልጡፍ እናዓበየትን ዓለም ለኸ ተወዳዳሪት ከተማ እናኾነትን እያ። ነዚ እውን ኣብ ልምዓት ኮሪደር ዝተሰርሐ ስራሕ ዝፅራሕ እዩ። እታ ከተማ ንምንባር ኩሉ ዝመርፃን ምዕሪትን ንክትከውን ንሰርሖ ስራሕ ድማ ኣጠናኺርና ክንቅፅል ኢና። ሚኒስተር ከተማን መሰረተ ልምዓትን ጫልቱ ሳኒ ብወገነን፣ እቲ ፎረም ከተማነት ኣብ ኣፍሪካ ሒዝዎ ንዝመፀ ፀገም ብፖሊሲ ብምድጋፍ ብብርኪ ዓለም ተወዳደርቲ ከተማታት ንምፍጣር እታወት ኮይኑ ከም ዘገልግል ገሊፀን። Africa is a continent with numerous urban agendas. ኣፍሪካ ከም ኣህጉር ብዙሕ ኣጀንዳታት ከተማ ተሰጉም እዮም። ቁጠባ ከተማታትና ዕቤት እጃመን ዝለዓለ እዩ። እዚ እውን ካብ ድኽነት ወፂአን ምልክት ምዕባለ ኣፍሪካ ክኾና ክኢለን እየን። ፀገማት ከባቢ ኣየር ዝፃወር ቴክኖሎጂ ሓምለዋይ ኣሰር ስራሕቲ ፈጠራ ጠመተ ዝገበሩ እዮም። ኣብዚ ፎረም ከተማነት ሒዝዎ ዝመፀ ፀገም ንምፍታሕ ኣማራፂ ፖሊሲ ንርእየሉ፣ ፀገማት ብዝግባእ ናብ ዓወት ብምቕያር ኣፍሪካ ካብ ዝሓዘቶ 2060 ኣጀንዳ ዘተኣሳስር ክኸውን ይግባእ። ምክትል ቀዳማይ ሚኒስትር ተመስገን ጥሩነህ ኣጀንዳ 2063 ንምናያ ከተማነት ኣፍሪካ ናይ ምፍጣር ትልሚ ንምዕዋት ዘኽእል ፎረም ምዃኑ ገሊፆም። Ethiopia, a nation long committed ኢትዮጵያ ከም ሃገር ሓሳባት ፓን ኣፍሪካኒዝም ጋህዲ ንክኾኑ እትፅዕር ሃገር እያ። ሕዚ እውን ነዚ ፎረም ከተማታት ኣፍሪካ ኣሰናዲኣ ኣላ። እዚ ፎረም ንልምዓት ኣህጉርና ዘለና ፃዕርን ሽቶታትን ብሓባር እነንፀባርቐሉ እዩ። ምሕደራ ከተማነት ኣንፈት ንምትሓዝ ናይ ሓባር ሽቶ እንሕዘሉ እዩ። ከም ኣህጉር ዘለዉ ፀገማት ከተማነት ንምድላይ ምውዳድ ኣብ ዘድልየሉ ግዜ ምብፃሕና ዘመላኽት ምዃኑ ይስምዐኒ። በዚ መዳይ እዚ ኢትዮጵያ ዘላቒ ስግግር ከተማነት ንምስግጋር ቆራፅ ምዃና ክገልፅ ይደሊ። ኣብ ኣፍሪካ ዝርከባ ከተማታት ንምምዕባል ንነበርቲ ምዕሩይ ንምግባር ዝተለመ እቲ ፎረም ንሰለስተ መዓልቲ ዝጸንሕ እዩ። ፎረም ከተማታት ኣፍሪቃ ኣብ ኢትዮጵያ ዘሎ ቅልጡፍ ዕቤት ከተማታት ናብ ዝሐሸ ልምዓት ንምስግጋር ዝሕግዝ ምዃኑ ሚኒስትሪ ከተማን መሰረተ ልምዓትን ኣፍሊጡ። እቲ ፎረም ውፅኢታትን ፈተናታትን ከተማታት ብምፍላይ ልምዲ ዝውሰደሉ ከም ዝኾነ እውን ተሓቢሩ ኣሎ። ንጸብጻብ መለሳ ኣምደይ ኣባት ደመቀ። ብኣሰናዳእነት ኢትዮጵያ ንፈለማ እዋን ኣብ ዝሳለጥ ፎረም ከተማታት ኣፍሪካ ኣመልኪቶም ምስ ኢቲቪ ጻንሒት ዝገበሩ ሚኒስትር ዴታ ልምዓት ከተማን መሰረትን ፈንታ ደጀኔ ከተማታት ኢትዮጵያ ናብ ዝሐሸ መሰረተ ልምዓትን መነባብሮን ብቕልጡፍ ንምስግጋር እቲ ፎረም ዕድል ዝፈጥር ምዃኑ ሓቢሮም። ከተሞቻቸውን ፎረስተሪ ያደረጉ አገሮች አሉ። ከተማታቶም ብሓምለዋይ ልምዓት ዘልምዑ ሃገራት ኣለዉ። ኣብዚ ፎረም፣ ፎረም ከተማታት ይበሃል እምበር ካልኦት ሃገራት ኤዥያ እውን ክሳተፋ እየን። ሃገራት ኣውሮፓ፣ ኣሜሪካ፣ ላቲን ኣሜሪካ እውን ክሳተፋ እየን። ካብዚኦም ዝርከብ ልምዲ ኣሎ። እዚ ልምዲ ንዝጀመርናዮ ቅልጡፍ ዕቤት ከተማ ብዝበለጸ ንክነዕብዮን ንነበርቲ ምቹው ንክኸውንን ዝገብር እዩ። ኩለን ከተማታት ዝሰርሕኦ ስራሕ ምስ ቀረበ ካብዚ ክውሰድ ዝግብኦ ስራሕ ብጽሑፍን መጽናዕትን ናብ ተግባር እንልውጠሉ ዕድል ይፈጥር እዩ። ኣብ ኣፍሪካ ዝርከባ ከተማታት ውፅኢታተንን ፈተናታተንን ብምፍላይ ልምዲ ዝለዋወጣሉ ፎረም ምዃኑ ዝሓበሩ እቶም ሚኒስትር ዴታ፣ ኣብ ኢትዮጵያ ዝረአ ፍልሰት ገጠር ከተማ ንምፍታሕ ዘኽእሉ ልምድታት ክውሰደሉ ኢሎም። የኢትዮጵያ ገጠር ቀበሌዎች በቀበሌዎች የቀበሌ ማዕከላት ላይ ጣብያታት ገጠር ኢትዮጵያ ማእኸላት ከተማ ገጠር ብዝብል ፕላን እናሰርሐ እዩ። እዚ ፕላን መንበሪ ኣባይቲ ንክህልዎም፣ መሰረተ ልምዓት ንክዝርግሐሎም፣ ማሕበራዊ ግልጋሎት ንክህሉ እናሰርሐ እዩ። እዚ እንተኾይኑ ካብ ገጠር ናብ ከተማ ዝህሉ ፍልሰት ይንኪ። እዚ ፎረም እዚ እዩ ዘመላኽት። ብመዳይ እዚ ብዙሓት ስራሕትታት ዝሰርሑ ሃገራት ኣውሮፓ ኣለዉ። ንሕና ድማ ኣብ ኣዲስ ኣበባ ዝጀመርናዮ ስራሕ ብቕልጡፍ ናብ ካልኦት ክዓቢ ምግባር ወሳኒ እዩ። ኣብ ኢትዮጵያ ዝረአ ቅልጡፍ ምስፍሕፋሕ ከተማ ስዒቡ ስግግር ቁጠባ ንክህሉ ይስራሕ ምህላው እቶም ሚኒስትር ዴታ ወሲኾም ገሊጾም። ብዙዎቹ አገሮች ኢኮኖሚያቸው የሚመነጨው ከተማ ላይ ነው። ናይ ዝበዝሓ ሃገራት ቁጠባ ካብ ከተማ እዩ ዝፍልፍል። ካብ 55 ክሳብ 58 ሚእታዊ GDP ኢትዮጵያ ኣብ ከተማ እዩ ዝፍልፍል። ኣብ ካልኦት ምዕቡላት ሃገራት ግን ካብ 70 ክሳብ 80 ሚእታዊ GDP ካብ ከተማ እዩ ዝፍልፍል። ብመዳይ እዚ ከተማታትና ብዝበለጸ ተወዳደርቲ ንምግባር ፖሊሲ ሓንጺጽና ኣብ ምስራሕ ንርከብ። ፈላማይ ፎረም ከተማታት ኣፍሪካ ኣብ ከተማታት ዝረአ ዘይምዕሩይ መነባብሮ ዜጋታትን ጸገማት ቀረብ መሰረተ ልምዓትን ንምፍታሕ ዝሕግዝ ልምዲ ከም ዝውሰደሉ ድማ ተገሊጹ። ኣብ ምክትታል ማዕዲ ዜና ኢቲቪ ትግርኛ ኢኹም ትርከቡ። ናብ ዜና ዕዳጋ ሰጊርና ኣለና። ግልጋሎት ኤሌክትሪክ ኢትዮጵያ ሓዱሽ መመሓየሺ ታሪፍ ካብ 1 መስከረም 2017 ዓመተ ምህረት ጀሚሩ ተግባራዊ ከም ዝግበር ኣፍሊጡ ኣሎ። ዋና ፈጻሚ ስራሕ እቲ ግልጋሎት ኢንጂነር ሽፈራው ተሊላ ኣብ ዝሃብዎ መግለጺ፣ ኣብ በጀት ዓመት 2016 እቲ ትካል 42.5 ቢልዮን ብር ኣታዊ ከም ዝረኸበ ተዛሪቦም። እቲ ግልጋሎት ኣብቲ በጀት ዓመት ን427,000 ሓደሽቲ ዓማዊል ግልጋሎት ምሃብ ከም ዝጀመረ እውን ገሊጾም። ሓዱሽ መመሓየሺ ታሪፍ ካብ 1 መስከረም 2017 ዓመተ ምህረት ጀሚሩ ተግባራዊ ከም ዝግበር ብምግላጽ፣ ካብ 50 ኪሎዋት ክሳብ 200 ኪሎዋት ዝበጽሕ ዝጥቀሙ ዓማዊል ድጎማ ከም ዝግበረሎም ኣብሪሆም። ብመሰረት እዚ 50 ኪሎዋት ዝጥቀሙ ዓማዊል 75 ሚእታዊ ናይቲ መመሓየሺ ታሪፍ፣ ካብ 50 ክሳብ 100 ኪሎዋት ዝጥቀሙ ዓማዊል 40 ሚእታዊ፣ ከምኡ እውን ካብ 100 ክሳብ 200 ኪሎዋት ንዝጥቀሙ 40 ሚእታዊ ድጎማ ከም ዝግበረሎም ሓቢሮም። ኣብ ዝተፈላለዩ ወረዳታት ክልል ትግራይ ኣብ ስራሕቲ ምርባሕ ንህቢ ንዝተዋፈሩ 433 ሓረስቶት ደገፍ ዕስለ ንህብን ዘበናዊ ቆፈን ከም ዝገበረ ትራንስፎርሜሽን ሕርሻ ኢትዮጵያ ጨንፈር ትግራይ ኣፍሊጡ ኣሎ። ዳይሬክተር ትራንስፎርሜሽን ሕርሻ ኢትዮጵያ ጨንፈር ትግራይ ዶክተር ኣብርሃ ኪዳነ ማርያም ንግልጋሎት ዜና ኢትዮጵያ ከም ዝሓበርዎም፣ ንሕድሕድ እቶም ሓረስቶት ሰለስተ ዕስለ ንህብን ሰለስተ ዘበናዊ ቆፎን ክረኽቡ ተገይሩ እዩ። ብተወሳኺ እውን እቲ ስራሕ ምርባሕ ንህቢ ዘቀላጥፉ ዝተፈላለዩ ዘበናዊ መሳርሕታት ከም ዝተዓደሉ ተዛሪቦም። እቶም ሓረስቶት እውን በቲ ዝተገብረሎም ደገፍ መፍረያይነት ብምዕባይ ዝሐሸ ህይወት ንምምራሕ ከም ዝፅዕሩ ገሊፆም። ካብ ወፃኢ ናብ ዝሓረናዮ እንትንሰግር፣ ዩክሬን ብመጥቃዕቲ ሚሳይል ሩስያ ወተሃደራት ዝርከብዎም 51 ሰባት ከም ዝሞትዋ ገሊፃ። ሩስያ ኣብ ልዕሊ ዩክሬናዊት ከተማ ፖልታቫ ብዝፈፀመቶ መጥቃዕቲ ሚሳይል ወተሃደራት ዩክሬን ዝርከብዎም ብውሕዱ 51 ሰባት ከም ዝተቐተሉን 271 ሰባት ከም ዝተሃረሙን ዩክሬን ገሊፃ። በቲ መጥቃዕቲ ሚሳይል ህንፃ መሰልጠኒ ማእኸል ውትህድርናን ሆስፒታልን ከም ዝዓነዉ እውን ተሓቢሩ ኣሎ። ሚኒስትሪ ምክልኻል ዩክሬን እቲ ሚሳይል ቅድሚ ምዕላቡ ዋላ እኳ ደወል መጠንቀቕታ እንተተዋሃበ ሰባት ናብ መዕቆቢ ክኣትዉ ግዜ ከም ዘይነበሮም ሓቢሩ። ፕሬዚደንት ዩክሬን ቮሎዲሚር ዜሌንስኪ ነቲ ብሩስያ ዝተፈጸመ መጥቃዕቲ ሓተላ ሩስያ ኢሉ ብምጥቃስ፣ ሩስያ ናይቲ ዝፈጸመቶ መጥቃዕቲ ዋጋ ክትኸፍለሉ ምዃና ፈኪሩ ኣሎ። እቲ ፕሬዚደንት ሃገሩ ነብሳ ክትከላኸለሉ እትኽእል ተወሳኺ ጸረ ነፈርትን ሚሳይልን ክወሃባ ንፈተውቲ ሃገራት ብምምሕጻን፣ እቲ ኣብ ኢዳ ዘሎ ነዊሕ ዝውንጨፍ ሚሳይላት ክትጥቀመሉ ክፍቀደላ እውን ሓቲቱ። ሩስያ ብዛዕባ እቲ ኣብ ልዕሊ ከተማ